ሰላም ክቡራት ተኸታተልቲ ከመይ ትቕንዩ እዚ ዜና መጽሔት እዩ ዜና መጽሔት ኣብ ናይ ትማሊ ፈነወና ዘጋጠመ ናይ ቴክኒክ ፀገም ኣብ ግምት ብምእታው ንሎሚ ነቲ ትሕዝትኡ ትማሊ ድምፂ ዘይብሉ ስለ ዝተለቐቐ ንዝሃብኩሙና ርእይቶ እንዳመስገና ሎሚ ንዕኡ ነቲ ናይ በጎዲሉ ዝነበረ ድምፂ መሊእና ናብ ዝናባኹም ነቕርቦ ኣለና ንኽትከታተሉና ንዕድም ኣብዚ ናይ ሎም መዓልቲ ዘጋጥም ናይ ድምፅን ናይ ምስልን ዘይምቅንባር ክትርድእዎ ተስፋ እንዳገበርና ነቲ ኣቕሪብናዮ ዝነበርና እሞ ምስኡ ይኸይድ እዩ ዝበልናዮ ሓሳባት ሳማራይዝ ጌርና በዚ መንገዲ እዚ ክነቕርበልኩም መሪፅና ኣለና ንምክትታልኩም ንዕድም ኣብዚ ናይ ሎም መዓልቲ መደብና ክልተ ርእስቲ ኢና ሒዝና ክንቀርብ እቲ ቀዳማይ ርእስቲ ሽወደን ናይ ዜግነት ዝምልከት ነገር ፈተና ከተኣታትው ይብሉ ስለ ዘለው ነቲ ፈተና ንምትእትታው ዝኸድዎ ዘለዎ መስርሕ እንታይ ዓይነት ኣገባብ እዩ እንታይ እቲ ፈተና ድዑ ተባሂሉ ዝዳሎ ዘሎ መስርሕ ኣሎ እዚ ከዓኒ ንሕና እውን ንዳለወሉ ዘለና ነገራት ኣሎ ኣትሊስት ነቲ ክመፅእ ዝኽእል ካብ ካናዳ ኣውስትራልያ ከይዶም መፅናዕቲ ገይሮም መፅኦም ነቲ ሕቶታት ኣብ ምድላው ከም ዘለው እዚ መርበብ ሓበሬታ እውን ነሪአኩም ኣለና ክትርእይዎ ኣብኡ ትሕዝትኡ ከዓኒ እንታይ እዩ ትሕተት ዝከኣል መብዛሕትኡ እቲ ሰብናትና ካብ ስራሕ ገዛ ጥራሕ ኮይኑ ነቲ ዝነብሮ ሕብረተሰብ ዘይምፍላጥ ቋንቋ ካብቲ ዘለዎ ዝያዳ ከመሓይሽ ዘይምፍታን ኣካል ናይቲ ትነብሮ ዘለካ ሕብረተሰብ ዘይምዃን ድፈጥሮ ዘሎ ሽግር ኣዝዩ ብዙሕ ስለ ዝኾነ ብሕጂ እውን ብዙሕ ሽግር ክፈጥር ስለ ዝኽእል ቀዳማይ ንገዛኻን ንደቅኻን ንነብስኻን ኣካል ናይቲ ሕብረተሰብ ትነብሮ ዘለካ ኮንካ ክትከይድ ከለካ ተረዲእካዮ ብማዕረ ማዕረ ንደቅኻን ንነብስኻን ክትሕግዘሉ ትኽእል ነገር ምዃኑ ፈተና ክበሃል ከሎ ከዓ ከፍርሖ ከም ዘይብሉ ሰብ እኳ ደኣ ክሐጉሶ ከም ዘለዎ ምክንያቱ እንድሕር ደኣ ፈሊጥካ ዝያዳ ክትበቅዕ ኢኻ እንተበቂዕካ ከዓ ዝያዳ ደቅኻ ክትሕግዝ ትኽእል ኢኻ ስለዚ እቲ ናይ ፈተና ዝበሃል ነገር ከስግኦ ከም ዘይብሉ ሰብ ሓደ እቲ ዝገለፅናዮ ኮይኑ ከም ዝበልናዮ እቲ ምስልን እቲ ድምፅን ብሓደ ተደይ ኮይኑ ሕጂ ኣብ ቀፃሊ ይኽዕረ ምዃኑ እቲ ሓሳብ ግን እንታይ ከም ዝነበረ ፅቡቅ ኣቢልና ክነቕርበልኩም ብምባል ኢና ነቕርቦ ዘለና ነዚ ዝምልከት ብዙሓት መርበብ ሓበሬታታት ኣለዉ ዝኾነ ሰብ መጀመርያ ናብ ሓደ ሃገር ክመፅእ ከሎ ሓበሬታ እዩ ዝደሊ እሱ ከዓ ኢንፎርሜሽን ይበሃል ኢንፎርሜሽን ስቨሪየ.ኤስኤ ዝበሃል ዌብሳይት ኣሎ እዚ ኣዝዩ ኣገዳሲ ዌብሳይት እዩ ኣብኡ ብቋንቋ ትግርኛ ብካልእ ቋንቋታትን ነቲ ሕብረተሰብ ንክትፈልጥን ነቲ ፈተናታት ብብዝሒ ዝምልስ ነገራት ኣብኡ ዘለዎ ምዃኑ ሰብ ክርድእ ኣሎ ስለዚ ፅባሕ ንግሆ ምስ ኮነ ካብ ዝሽገር ሰብ ኣቐዲሙ ነቲ ዝነብሮ ዘሎ ሕብረተሰብ ከብቅዖ ዝኽእል ነገራት ክገብር እዚ ባህርያዊ ክኸውን ዝግብኦ ነገራት ይኸኣኒ ሓደ እዚ እዩ እቲ ካልኣይ ከዓ እንታይ እዩ ኣገደስቲ ዝኾነ ሓበሬታታት ንኣብነት ኒስቶክሆልም.ኤስኤ ዝበሃል ዌብሳይት ኣሎ ኣብኡ ኣቲኻ ከዓ ብቋንቋ ትግርኛ ኣቲኻ ከዓ ብዙሕ ክትርኢ ትኽእል ኢኻ ነዞም ኩሎም ዕድላት እዚኣቶም ከይረኣኻ ምትራፍ ኣገደስቲ ዝበሃል ብፍላይ ካብቲ ኩሉ ሻዕ ንገልፆ ነገር ሓደ ክገልፀልኩም ሕጂ ንኣብነት መርበብ ሓበሬታታት ብዙሓት ሓበሬታታት ኣብቲ ታሕቲ ክንገብረልኩም ኢና ክትርእይዎ ኣዝዩ ኣገዳሲ ዝኾነ ብዛዕባ ስነ ኣእምራዊ ፀገም ብቋንቋ ትግርኛ ዝተዳለወ ቪድዮስ ኣብ 5 ወርሒ ውሽጥስ 50 ሰብ ጥራሕ ይርዮ እዚኦም ዳ ገዝኦም ከድካ ደይትነግሮም እንታይ ቪድዮ ምድላው ኣድልየ ስለዚ እቶም ዘዳልዉ ኣካላት ሽዑ ከምዚ እንዳረኣይዎ ምስ ከደ ወይ እሞዚ ትግርኛ ዘንበብ ሕብረተሰብ ዝርኢ ሕብረተሰብ ብዙሕ ስለ ዘየቕልበሉ ነዚስ ወፃኢታት ጥራሕ ኮነና ኣሎ ተትረፍና ሓይሽና ምባል ክኸድ እዮም ናብ ከምኡ ንኸይከዱ ምእንቲ ክግበር ዘለዎ ነገራት እዚ ዝብሎ ዘለኹ እዩ ካልእ ተወሳኺ ኣዝዩ ኣገዳሲ ዝብሎ ነገር እንታይ እዩ እቲ ሓበሬታታት ተዳልዩ ናብ ኩሉ ምብፃሕ ብፍላይ እቲ ሊንክ ሳብ ታሕቲ ክገብረልኩም እየ ረኣይዎ ብባሕሪ ዝመፀ ዘበለ ኩሉ ኣብ ውሽጢ ሒዝዎ ዘሎ ማዕለያ ዘይብሉ ሽግራት ኣሎ ስለዚ ናብኡ ከይዱ ይርኣዮ እንታይ ሓገዝ ክረክብ ይኽእል እንታይ ክገብር ይኽእል ምስ ነብሱ ኣብዚ እንዳነበርካ እዛ 2026 ኣትሊስት ኣነስ ብውሽጢ ሓገዝ የድልየኒ እዩ ኣብ ልዕሊ እቲ ዘለኒ ቲክቶክ ተወሲኽዎ ጠቕጠቕ ክቕይር እዩ ሂወተይ ስለዚ ከምኡ ከይከውን ምእንቲ ኣትሊስት ሓገዝ የድልየኒ እዩ ርግእ ድበለ ሂወት ክጅምር ከምዚ ክገብር ኣለኒ ኢልካ ክውፃእ ዘለዎ ነገር ዝኽየድ ዘለዎ መንገዲ ዘሎ ይመስለና እዚ ከይገበርካ ተተሪፍካ ግን ኣብ ውሽጢ ሽግር ዘለኻዮ መንባር ክመፅእ ማለት እዩ እቲ ካልኣይ ኣርእስቲ ምናልባት እቲ ድምፅን ትምስልን ልክዕ ከይከይድ ይኽእል ኢልና ኣለና እሱ ነዛ ሕጂ እዋን የቕረቕ ትብለሉና ኢኹም ተሓልፈሉና ኢኹም ኣብ ቀፃሊ ግን እቲ ቴክኒካዊ ፀገም ተፈቲሑ ብልክዕ ክነቕርቦ ኢና እቲ ካልኣይ ሕቶ ከዓ እንታይ እዩ ብዙሓት ኤርትራውያን ካብዚ ሃገር ብዝተፈላለየ መንገዲ ናብ በዓል ኣሜሪካ ካናዳ ዝኸዱ ኣለዉ ንብዙሓት ይመልስዎም ኣለው እቶም ክምለሱ ዝኽእሉ ዜግነት ዝነበሩ ዜግነት ዘይነበረ ሰብ ግን እቲ ሕጊ ናይ ሽወደን ወላ ፐርማነንት እምበርካ ካብ 1 ዓመት ንላዕሊ ወፂኻ ተፀኒሕካ መንበሪ ፍቃድካ ይሰሓብ እዩ ዝብል
ወይ ከዓ ኣፍቂድካ ከዓ 2 ዓመት ማክሲማም ውህቡኻ ድሕሪኡ ንኽትምለስ ሕጂ ግን ኣሜሪካ ክትወፂኹም ክትብሎም ከላ ኖ ኣነ ብሽወደን ነብር ነይረ ይብሉ እሞ ሽወደን ከዓ እቲ ግዜ ስለ ዝሓለፈ ኣይንቕበለኩምን ኢና ናይ ምባል ነገር ይመፅእ ኣሎ ኣብዚ መስርሕ እዚ ዝፍጠር ዘሎ ሽግር ብዙሓት ኣብ ሽግር ይወድቁ ኣለዉ ብዙሓት ካብ ኮንታክት ገብና ኣለዉ ተኣሲሮም ዝተመልሱ ብዙሓት ስድራ ቤታት ኣለዉ ኣብኡ ደለዉ ከዓ ገና ናብዚኦም ተደይ ተቐቢሎሞም ከዓ ናብ ዓድኹም ክንመልሰኩም ኢና ምባል ከዓ የውምፁ ኣለዉ ኣሜሪካ ስጋ ሕጂ 7 እዮም 8 ኤርትራውያን ናብ ኤርትራ ዝመለስዎም ኣለዉ ካብ ኣሜሪካ ስለዚ እዚ ሓደጋታት እዚ እንዳበዝሓ ኸይዱ ብዙሓት ድውሉ ኣለዉ ገለገሊኡ ካብዚ ዕዳ ወሲዱ ዝኸደ ገለ ክንደይ ምስ ተመለሰ ብዚ በጀካ ተወሲደ ኢሉ ዝፈልጦ ዕዳ ካብኡ ንላዕሊ በቲ ናቱ ፌርማ ብዙሕ ዕዳታት ተወሲዱ ይፀንሖም ሂወት ኣብ ምስቅልቅል ይኣቱ ኣሎ ስለዚ በዚ ክትሪኦ ከለኻ ኣይ እቲ ናይ ሽወደን መንበሪ ፍቓዶም ተመሊሱሎም ኣይ ኣብቲ ዘለውዎ መንበሪ ፍቓድ ረኺቦም ሓደጋ ናይ ካብዛ ዓዲ ተመሊስኩም ናብ ዓድኹም ክንመልሰኩም ኢና ምባል ይገጥሞም ኣሎ ስለዚ ብሓፂሩ ኣብዚ ናይ ሎማዓንቲ መደብ ክልተ ርእስቲ ኣቕሪብና ኣነ ኣብ ደገ ፀኒሐ ነዊሕ እሞ ክምለስ ክእል ድየ ንዝብል ከም ዝበልክዎ ተሓጊ ዓመት ካብኡ ንላዕሊ ተኮይኑካ ኣፍቂድካ 2 ዓመት እያ ትብል እዚኣ ዘሕለፈ ግን ኣይገብሩልን እዮም እታ ካልአይቲ ነጥቢ ከዓኒ እታ ናይ ዝመፅእ ዘሎ ፈተና ዝበሃል ነገር እንታይ ከጠቃልል ክእል ብዛዕባ እንታይ ይምርክዝ ገለ እዚ ጠቕላላ ኣብቲ ቪድዮ ክትርእይዎ ኣብቲ ሊንክ ክንሰደልኩም ኢና ኣቲኹም ክትዳለዉ ንዕኡ ኣካል ናይቲ ትነብሮ ዘሎ ሕብረተሰብ ኮንካ ክትበቕዖ የድልዩ ስለዚ እዚ ኢልና ብሓፈሻ ሳማሪ ናይቲ ዝነበረ ቪድዮ ናይቲ ዝነበረ ሓሳብ እዚ ስለ ዝኾነ እዚ እንተልና ንሎሚ ኣብዚ ኣደው ከነብል ኢና ኣብ ቀፃሊ ግን ከምቲ ልሙድ እቲ ቴክኒክ ፀገም ተፈቲሑ ንሳኹም ክንህሉ ምዃንና እንዳሓበርና ንሎሚ ኣብዚ ኣደው ከነብል ኢና ሰላም ክቡራት ተኸታተልቲ ከመይ ትቕንዩ እዚ ዜና መፅሄት እዩ ዜና መፅሄት ኣብ ናይ ትማሊ ፈነወና ዘጋጠመ ናይ ቴክኒክ ፀገም ኣብ ግምት ብምእታው ንሎሚ ነቲ ትሕዝትኡ ትማሊ ድምፂ ዘይብሉ ስለ ዝተለቐቐ ንዝሃብኩሙና ርእቶ እንዳመስገና ሎሚ ንዕኡ ነቲ ናይ በጎዲሉ ዝነበረ ድምፂ መሊእና ናብ ዝናባኹም ነቕርቦ ኣለና ንኽትከታተሉና ንዕድም ኣብዚ ናይ ሎማዓንቲ ዘጋጥም ናይ ድምፅን ናይ ምስልን ዘይምቅንባር ክትርድእዎ ተስፋ እንዳገበርና ነቲ ኣቕሪብናዮ ዝነበርና ኣብኡ እሞ ምስኡ ይኸይድ ዝበልናዮ ሓሳባት ሳማራይዝ ጌርና በዚ መንገዲ እዚ ከነቕርበልኩም መሪፅና ኣለና ንምክትታልኩም ንዕድም ኣብዚ ናይ ሎማዓንቲ መደብና 2 ርእስቲ ኢና ሒዝና ክንቀርብ እቲ ቀዳማይ ርእስቲ ሽወደን ናይ ዜግነት ዝምልከት ነገር ፈተና ከተኣታትው ይብሉ ስለ ዘለዉ ነቲ ፈተና ንምትእትታው ዝኸድዎ ዘለዎ መስርሕ እንታይ ዓይነት ኣገባብ እዩ እንታይ እቲ ፈተና ንዕኡ ተባሂሉ ዝዳሎ ዘሎ መስርሕ ኣሎ እዚ ከዓኒ ንሕና እውን ንዳለወሉ ዘለና ነገራት ኣሎ ኣትሊስት ነቲ ክመፅእ ዝኽእል ካብ ካናዳ ኣውስትራልያ ከይዶም መፅናዕቲ ገይሮም መፅኦም ነቲ ሕቶታት ኣብ ምድላው ከም ዘለዉ እዚ መርበብ ሓበሬታ እውን ነሪአኩም ኣለና ክትርእይዎ ኣብኡ ትሕዝትኡ ከዓኒ እንታይ እዩ ትክሕተት ዝከኣል መብዛሕትኡ እቲ ሰብ ናትና ካብ ስራሕ ገዛ ጥራሕ ኮይኑ ነቲ ዝነብሮ ሕብረተሰብ ዘይምፍላጥ ቋንቋ ካብቲ ዘለዎ ዝያዳ ከመሓይሽ ዘይምፍታን ኣካል ናይቲ ትነብሮ ዘለካ ሕብረተሰብ ዘይምዃን ድፈጥሮ ዘሎ ሽግር ኣዝዩ ብዙሕ ስለ ዝኾነ ብሕጂ እውን ብዙሕ ሽግር ክፈጥር ስለ ዝኽእል ቀዳማይ ንገዛኻን ንደቅኻን ንነብስኻን ኣካል ናይቲ ሕብረተሰብ ትነብሮ ዘለካ ኮንካ ክትከይድ ከለካ ተረዲእካዮ ብማዕረ ማዕረ ንደቅኻን ንነብስኻን ክትሕግዘሉ ትኽእል ነገር ምዃኑ ፈተና ክበሃል ከሎ ከዓ ከፍርሖ ከም ዘይብሉ ሰብ እኳ ደኣ ክሐጉሶ ከም ዘለዎ ምክንያቱ እንድሕር ደኣ ፈሊጥካ ዝያዳ ክትበቅዕ ኢኻ እንተበቂዕካ ከዓ ዝያዳ ደቅኻ ክትሕግዝ ትኽእል ኢኻ ስለዚ እቲ ናይ ፈተና ዝበሃል ነገር ከስግኦ ከም ዘይብሉ ሰብ ሓደ እቲ ዝገለፅናዮ ኮይኑ ከም ዝበልናዮ እቲ ምስልን እቲ ድምፅን ብሓደ ተደይ ኮይኑ ሕጂ ኣብ ቀፃሊ ይኽዕረ ምዃኑ እቲ ሓሳብ ግን እንታይ ከም ዝነበረ ፅቡቅ ኣቢልና ክነቕርበልኩም ብምባል ኢና ነቕርቦ ዘለና ነዚ ዝምልከት ብዙሓት መርበብ ሓበሬታታት ኣለዉ ዝኾነ ሰብ መጀመርያ ናብ ሓደ ሃገር ክመፅእ ከሎ ሓበሬታ እዩ ዝደሊ እሱ ከዓ ኢንፎርሜሽን ይበሃል ኢንፎርሜሽን ስቨሪየ.ኤስኤ ዝበሃል ዌብሳይት ኣሎ እዚ ኣዝዩ ኣገዳሲ ዌብሳይት እዩ ኣብኡ ብቋንቋ ትግርኛ ብካልእ ቋንቋታትን ነቲ ሕብረተሰብ ንክትፈልጥን ነቲ ፈተናታት ብብዝሒ ዝምልስ ነገራት ኣብኡ ዘለዎ ምዃኑ ሰብ ክርድእ ኣሎ ስለዚ ፅባሕ ንጎ ምስ ኮነ ካብ ዝሽገር ሰብ ኣቐዲሙ ነቲ ዝነብሮ ዘሎ ሕብረተሰብ ከብቅዖ ዝኽእል ነገራት ክገብር እዚ ባህርያዊ ክኸውን ዝግብኦ ነገራት እዩ ከዓኒ ሓደ እዚ እዩ እቲ ካልኣይ ከዓ እንታይ እዩ ኣገደስቲ ዝኾነ ሓበሬታታት ንኣብነት ኒስቶክሆልም.ኤስኤ ዝበሃል ዌብሳይት ኣሎ
أو أتيخا بقانقا تقرينيا أتيخا بزح كتر إتخيلها نزوم كلهم عدلات زياتهم كيرا أخا متراف أقد دستزبال بفلاي كابت كل شيء عن قلت أنا جر حدا قلت لكم يجي نابنت مربب حبريتاتات بزحت حبريتاتات بتتحتن قبر لكم يناتريوه أزي أقداس زغنا بزعبا سنا أمراو تسقم بقانقا تقرينيا زتدالو فيديوس أب حمشت ورحوشتس حمسة سبت راح يريو زيهم دام مقصهم كيت كاديت نقرأ متاي فيديو مدلات له سلازي تم زدالو أكلات شعو كم زندار أيوة مسكدة أي أمز تقرينيا زنب بحبرة سب زرق حبرة سب بزح سلازي أغلبولو نزس وصايتات راح قننا له تترفنا يا حيشنا ببالك خوديو نابكم من غي كودم انت خبر زلو نغرات الزبلو زلخي كال توسخي أزي أقداس الزبلو نغر انتايو تي حبريتاتات تداليو ناب كله مبصح بفلاي اتلينك ساب تحت قبر لكم رايو ببحر زمت زبله كله او وجت حيزو زلو معليا زي بلو شجرات አሉ ስለዚህ ናው ኸይዲ ራእዮ ታይ ሓገዝ ክረክብ ይኽእል ታይ ክገብር ይኽእል ምስ ነብሱ ኣብዚ እንዳነበር ከዛ 2026 ሲ ኣትሊስት ኣነስ ብውሽጢ ሓገዝ የለኒ እዩ ኣብ ልዕሊ እቲ ዘለኒ ቲክቶክ ተወሲኽዎ ጠቕጠቕ ክቕይር እዩ ህይወተይ ስለዚ ከምኡ ከይከውን ምንቲ ኣትሊስት ሓገዝ የለኒ እዩ ድርግእ ድበለ ህይወት ክጅምር ከምዚ ክገብር ኣለኒ ኢልካ ክውፃእ ዘለዎ ነገር ዝኽየድ ዘለዎ መንገዲ ዘሎ ይመስለና እዚ ከይገበርካ ተተሪፍካ ግን ኣብ ውሽጢ ሽግር ዘለኻዮ መንባር ክመፅእ ማለት እዩ እቲ ካልኣይ ኣርእስቲ ምናልባት እቲ ድምፅን እቲ ምስልን ልክዕ ከይከይድ ይኽእል ኢልና ኣለና እሱ ነዛ ሕጂ እዋን የቕረቕ ትብለሉና ኢኹም ተሓልፉልና ኢኹም ኣብ ቀፃሊ ግን እቲ ቴክኒካል ፀገም ተፈቲሑ ብልክዕ ክነቕርቦ ኢና እቲ ካልኣይ ሕቶ ከዓ እንታይ እዩ ብዙሓት ኤርትራውያን ካብዚ ሃገር ብዝተፈላለየ መንገዲ ናብ በዓል ኣሜሪካ ካናዳ ዝኸዱ ኣለዉ ንብዙሓት ይመልስዎም ኣለው እቶም ክምለሱ ዝኽእሉ ዜግነት ዝነበሩ ዜግነት ዘይነበረ ሰብ ግን እቲ ሕጊ ናይ ሽወደን ወላ ፐርማነንት ይንበርካ ካብ ሓደ ዓመት ንላዕሊ ወፂኻ ተፀኒሕካ መንበሪ ፍቓድካ ይሰሓብ እዩ ዝብል ወይ ከዓ ኣፍቂድካ ከዓ 2 ዓመት ማክሲማም ህቡኻ ድሕሪኡ ንክትምለስ ሕጂ ግን ኣሜሪካ ክትወፂኹም ክትብሎም ኮላ ኖ ኣነ ብሽወደን ነብር ነይረ ይብሉ እሞ ሽወደን ከዓ እቲ ግዜ ስለዝሓለፈ ኣይንቕበለኩምን ኢና ናይ ምባል ነገር ይመፅእ ኣሎ ኣብዚ መስርሕ እዚ ዝፍጠር ዘሎ ሽግር ብዙሓት ኣብ ሽግር ይወድቁ ኣለዉ ብዙሓት ካብ ኮንታክት ገብርና ኣለዉ ተኣሲሮም ዝተመልሱ ብዙሓት ስድራ ቤታት ኣለዉ ኣብኡ ደለዉ ከዓ ገና ናብዚኦም ተደይ ተቐቢሎሞም ከዓ ናብ ዓድኹም ክንመልሰኩም ኢና ምባል ከዓ የውምፁ ኣለዉ ኣሜሪካ ስጋ ሕጂ 8 ኤርትራውያን ናብ ኤርትራ ዝመለስዎም ኣለዉ ካብ ኣሜሪካ ስለዚ እዚ ሓደጋታት እዚ እንዳበዝሓ ኸይዱ ብዙሓት ድውሉ ኣለዉ ገለገሊዩ ካብዚ ዕዳ ወሲዱ ዝኸደ ገለ ክንደይ ምስ ተመለሰ ብዚ በጀካ ተወሲደ ኢሉ ዝፈልጦ ዕዳ ካብኡ ንላዕሊ በቲ ናቱ ፌርማ ብዙሕ ዕዳታት ተወሲዱ ይፀንሖም ህይወት ኣብ ምስቅልቅል ይኣቱ ኣሎ ስለዚ በዚ ክትሪኦ ከለኻ ኣይ እቲ ናይ ሽወደን መንበሪ ፍቓዶም ተመሊስሎም ኣይ ኣብቲ ዘለውዎ መንበሪ ፍቓድ ረኺቦም ሓደጋ ናይ ካብዛ ዓዲ ተመሊስኩም ናብ ዓድኹም ክንመልሰኩም ኢና ምባል ይገጥሞም ኣሎ ስለዚ ብሓፂሩ ኣብዚ ናይ ሎማዓንቲ መደብ ክልተ ርእስቲ ኣቕሪብና ኣነ ኣብ ደገ ፀኒሐ ነዊሕ እሞ ክምለስ ክኽእል ደየ ንዝብል ከም ዝበልክዎ እቲ ሕጊ ዓመት ካብኡ ንላዕሊ ተኮይኑ ከዓ ኣፍቂድካ 2 ዓመት እያ ትብል እዚኣ ዘሕለፈ ግን ኣይገብሩልን እዮም እታ ካልአይቲ ነጥቢ ከዓኒ እታ ናይ ዝመፅእ ዘሎ ፈተና ዝበሃል ነገር እንታይ ከጠቓልል ይኽእል ብዛዕባ እንታይ ምርክት ገለ እዚ ጠቕላላ ኣብቲ ቪድዮ ክትርእይዎ ኣብቲ ሊንክ ክንሰደልኩም ኢና ኣቲኹም ክትዳለዉ ንዕኡ ኣካል ናይቲ ትነብሮ ዘሎ ሕብረተሰብ ኮንካ ክትበቕዖ የድልዩ ስለዚ እዚ ኢልና ብሓፈሻ ሳማሪ ናይቲ ዝነበረ ቪድዮ ናይቲ ዝነበረ ሓሳብ እዚ ስለ ዝኾነ እዚ እንተልና ንሎሚ ኣብዚ ኣደው ከነብል ኢና ኣብ ቀፃሊ ግን ከምቲ ልሙድ እቲ ቴክኒክ ፀገም ተፈቲሑ ንሳኹም ክንህሉ ምዃንና እንዳሓበርና ንሎሚ ኣብዚ ኣደው ከነብል ኢና ሰላም ክቡራት ተኸታተልቲ ከመይ ትቕንዩ እዚ ዜና መፅሄት እዩ ዜና መፅሄት ኣብ ናይ ትማሊ ፈነወና ዘጋጠመ ናይ ቴክኒክ ፀገም ኣብ ግምት ብምእታው ንሎሚ ነቲ ትሕዝትኡ ትማሊ ድምፂ ዘይብሉ ስለ ዝተለቐቐ ንዝሃብኩምና ርእቶ እንዳመስገና ሎሚ ንዕኡ ነቲ ናይ በጎዲሉ ዝነበረ ድምፂ መሊእና ናብ ዝናባኹም ነቕርቦ ኣለና ንኽትከታተሉና ንዕድም ኣብዚ ናይ ሎማዓንቲ ዘጋጥም ናይ ድምፅን ናይ ምስልን ዘይምቅንባር ክትርድእዎ ተስፋ እንዳገበርና ነቲ ኣቕሪብናዮ ዝነበርና እሞ ምስኡ ይኸይድ ዝበልናዮ ሓሳባት ሳማራይዝ ጌርና በዚ መንገዲ እዚ ከነቕርበልኩም መሪፅና ኣለና ንምክትታልኩም ንዕድም ኣብዚ ናይ ሎማዓንቲ መደብና ክልተ ርእስቲ ኢና ሒዝና ክንቀርብ እቲ ቀዳማይ ኣርእስቲ
ሽወደን ናይ ዜግነት ዝምልከት ነገር ፈተና ከተኣታትው ይብሉ ስለ ዘለዉ ነቲ ፈተና ንምትእትታው ዝኸድዎ ዘለዎ መስርሕ እንታይ ዓይነት ኣገባብ እዩ እንታይ እቲ ፈተና ንዑ ተባሂሉ ዝዳሎ ዘሎ መስርሕ ኣሎ እዚ ከዓኒ ንሕና እውን ንዳለወሉ ዘለና ነገራት ኣሎ ኣትሊስት ነቲ ክመፅእ ዝኽእል ካብ ካናዳ ኣውስትራልያ ከይዶም መፅናዕቲ ገይሮም መፅኦም ነቲ ሕቶታት ኣብ ምድላው ከም ዘለዉ እዚ መርበብ ሓበሬታ እውን ነሪአኩም ኣለና ክትርእይዎ ኣብኡ ትሕዝትኡ ከዓኒ እንታይ እዩ ትክሕተት ዝከኣል መብዛሕትኡ እቲ ሰብ ናትና ካብ ስራሕ ገዛ ጥራሕ ኮይኑ ነቲ ዝነብሮ ሕብረተሰብ ዘይምፍላጥ ቋንቋ ካብቲ ዘለዎ ዝያዳ ከመሓይሽ ዘይምፍታን ኣካል ናይቲ ትነብሮ ዘለካ ሕብረተሰብ ዘይምዃን ዝፈጥሮ ዘሎ ሽግር ኣዝዩ ብዙሕ ስለዝኾነ ብሕጂ እውን ብዙሕ ሽግር ክፈጥር ስለዝኽእል ቀዳማይ ንገዛኻን ንደቅኻን ንነብስኻን ኣካል ናይቲ ሕብረተሰብ ትነብሮ ዘለካ ኮንካ ክትከይድ ከለካ ተረዲእካዮ ብማዕረ ማዕረ ንደቅኻን ንነብስኻን ክትሕግዘሉ ትኽእል ነገር ምዃኑ ፈተና ክበሃል ከሎ ከዓ ከፍርሖ ከም ዘይብሉ ሰብ እኳ ደኣ ክሐጉሶ ከም ዘለዎ ምክንያቱ እንድሕር ደኣ ፈሊጥካ ዝያዳ ክትበቅዕ ኢኻ እንተበቂዕካ ዝያዳ ደቅኻ ክትሕግዝ ትኽእል ኢኻ ስለዚ እቲ ናይ ፈተና ዝበሃል ነገር ከስግኦ ከም ዘይብሉ ሰብ ሓደ እቲ ዝገለፅናዮ ኮይኑ ከም ዝበልናዮ እቲ ምስልን እቲ ድምፅን ብሓደ ተለይ ኮይኑ ሕጂ ኣብ ቀፃሊ ይኽዕረ ምዃኑ እቲ ሓሳብ ግን እንታይ ከም ዝነበረ ፅቡቅ ኣቢልና ክነቕርበልኩም ብምባል ኢና ነቕርቦ ዘለና ነዚ ዝምልከት ብዙሓት መርበብ ሓበሬታታት ኣለዉ ዝኾነ ሰብ መጀመርያ ናብ ሓደ ሃገር ክመፅእ ከሎ ሓበሬታ እዩ ዝደሊ እሱ ከዓ ኢንፎርሜሽን ይበሃል ኢንፎርሜሽን ስቨሪየ.ኤስኤ ዝበሃል ዌብሳይት ኣሎ እዚ ኣዝዩ ኣገዳሲ ዌብሳይት እዩ ኣብኡ ብቋንቋ ትግርኛ ብካልእ ቋንቋታትን ነቲ ንሕብረተሰብ ንክትፈልጥን ነቲ ፈተናታት ብብዝሒ ዝምልስ ነገራት ኣብኡ ዘለዎ ምዃኑ ሰብ ክርድእ ኣሎ ስለዚ ፅባሕ ንግሆ ምስ ኮነ ካብ ዝሽገር ሰብ ኣቐዲሙ ነቲ ዝነብሮ ዘሎ ሕብረተሰብ ከብቅዖ ዝኽእል ነገራት ክገብር እዚ ባህርያዊ ክኸውን ዝግብኦ ነገራት እዩ ከዓኒ ሓደ እዚ እቲ ካልኣይ ከዓ እንታይ እዩ ኣገደስቲ ዝኾነ ሓበሬታታት ንኣብነት ኒስቶክሆልም.ኤስኤ ዝበሃል ዌብሳይት ኣሎ ኣብኡ ኣቲኻ ከዓ ብቋንቋ ትግርኛ ኣቲኻ ከዓ ብዙሕ ክትርኢ ትኽእል ኢኻ ነዞም ኩሎም ዕድላት እዚኣቶም ከይረኣኻ ምትራፍ ኣገደስቲ ዝበሃል ብፍላይ ካብቲ ኩሉ ሻዕ ንገልፆ ነገር ሓደ ክገልፀልኩም ሕጂ ንኣብነት መርበብ ሓበሬታታት ብዙሓት ሓበሬታታት ኣብቲ ታሕቲ ክንገብረልኩም ኢና ክትርእይዎ ኣዝዩ ኣገዳሲ ዝኾነ ብዛዕባ ስነ ኣእምራዊ ፀገም ብቋንቋ ትግርኛ ዝተዳለወ ቪድዮስ ኣብ 5 ወርሒ ውሽጥስ 50 ሰብ ጥራሕ ይርዮ እዚኦም ዳ ገዝኦም ከድካ ደይትነግሮም እንታይ ቪድዮ ምድላው ኣድለየ ስለዚ እቶም ዘዳልዉ ኣካላት ሽዑ ከምዚ እንዳረኣይዎ ምስ ከደ ወይ እሞዚ ትግርኛ ዘንበብ ሕብረተሰብ ዝርኢ ሕብረተሰብ ብዙሕ ስለ ዘየቕልበሉ ነዚስ ወፃኢታት ጥራሕ ኮነና ኣሎ ተትረፍናዮ ሓይሽና ምባል ክኸድ እዮም ናብ ከምኡ ንኸይከዱ ምእንቲ ክግበር ዘለዎ ነገራት እዚ ዝብሎ ዘለኹ እዩ ካልእ ተወሳኺ ኣዝዩ ኣገዳሲ ዝብሎ ነገር እንታይ እዩ እቲ ሓበሬታታት ተዳልዩ ናብ ኩሉ ምብፃሕ ብፍላይ እቲ ሊንክ ሳብ ታሕቲ ክገብረልኩም እየ ረኣይዎ ብባሕሪ ዝመፀ ዘበለ ኩሉ ኣብ ውሽጢ ሒዝዎ ዘሎ ማዕለያ ዘይብሉ ሽግራት ኣሎ ስለዚ ናብኡ ከይዱ ይርኣዮ እንታይ ሓገዝ ክረክብ ይኽእል እንታይ ክገብር ይኽእል ምስ ነብሱ ኣብዚ እንዳነበርካ እዛ 2026 ኣትሊስት ኣነስ ብውሽጢ ሓገዝ የድልየኒ እዩ ኣብ ልዕሊ እቲ ዘለኒ ቲክቶክ ተወሲኽዎ ጠቕጠቕ ክቕይር እዩ ሂወተይ ስለዚ ከምኡ ከይከውን ምእንቲ ኣትሊስት ሓገዝ የድልየኒ እዩ ርግእ ዝበለ ሂወት ክጅምር ከምዚ ክገብር ኣለኒ ኢልካ ክውፃእ ዘለዎ ነገር